ሃደረ ላዕሌሃ ቃል ሥጋ ኮነ ወተወልደ እምኔሃ ክርስቶስ ተንሥአ እሙታን በዐቢይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ሰላም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አነ ውእቱ ትንሣኤ ወሕይወት ዘየአምን ብየ እመኒ ሞተ የሐዩ ትንሣኤን ሕይወትን አነ እየ። እቲ ብኣይ ዝኣምንሲ እንተሞተ እኳ ሕይወት ክነብር እዩ። ክቡራንን ክቡራትን ምእመናን ህዝበ ክርስቲያን ኣብ ውሽጢ ሃገርን ወፃእን እትነብሩ ኩልኹም ኤርትራውያን እንቋዕ ናብ በዓለ ትንሣኤ ጎይታናን መድሓኒናን ኢየሱስ ክርስቶስ ብድሓነ ሰላም ኣብፅሓኩም ኣብፅሓና። በዓለ ትንሣኤ ካብ መግዛእቲ ዲያብሎስ ነፃ ዘውፃአናን ዘለዓለማዊ ህይወት ዝህበናን ስለ ዝኾነ ኩሉ ሳዕ ንዝግበረልና ኸነመስግን ካብ ኩሉ ባርነት ሓጢኣት ነፃ ወፂና ብሓጎስን ፍስሓን ስዱስተ ቃላተ ወንጀል ማለት ንዝሓመሙ ብጸሎትና እግዚኣብሔር ምሕረት የውርደልኩም ንዝተኣስሩ እግዚኣብሔር የፍታሐኩም እናበልና ነቶም ዘይብሎም ነዳያን ድማ ዓቕምና ብዝፈቕዶ እናተሓጋገዝና ብሓባር ከነሕልፎ ከለና እዩ ብሓቂ ትንሣኤ ትርጉም ዝህልዎ። ከምኡውን ካብዚ ሎሚ ዓለም ብዝተፈላለዩ ነገራት እትናወፀሉ ዘላ ኩነታት ልዑል እግዚኣብሔር ብምሕረቱ ሓልዩ ንሃገርና ኤርትራ ክልልቲ ብግርማ ብመንፈስ ቅዱስ ድማ ሕፅርቲ ክገብረልና ንዓለምና ድማ ሰላምን ርግኣትን ምሕረትን ፍቕርን ኣውሪዱ በዓልና ናይ በረኸትን ሓጎስን ክኾነልና ቅዱስ ፈቃዱ ይኹነልና። ክርስቶስ ተንሥአ እሙታን በዐቢይ ኃይለ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ይኩን ፍስሓ ወሰላም። ሕራይ ክቡራን ህዝቢ እግዚኣብሔር ኣብ ውሽጢ ዓዲ ዘለናን ኣብ ደገ ዘለናን ኣብ በረኻታት ሓሎ ዘለናን እግዚኣብሔር ኣምላኽ ዝገብረልና ዘሎ ከነመስግኖ ይግባእ። ሎሚ ዘይመስገናዮ መዓስ ከነመስግኖ? ካብ ኩሉ ዓለም ዝሓሽና ንሕና ተረኺብና ስለ ዘለና እቲ እግዚኣብሔር ኣምላኽ ዝገበረልና ብልቢ ገርና ከነመስግኖ ይግባእ። ስለዚ ነቶም ኣብ ሽግር ዘሎ ዓለም ድማኒ ብሓቂ ነገር ምሕረቱን ቸርነቱን ሰላም ከውርደሎም እግዚኣብሔር ኣምላኽ ቅዱስ ፈቃዱ ይኹን። በዓልና ናይ ሓጎስን ናይ ደስታን ይግበረልና እግዚአብሔር።